ንኽትዕወት ከም ትዕወት እመን። ዓወት ማለት ብዙሓት ኣገረምቲ፣ ተባሃግቲ፣ እወታዊ ነገራት፣ ውልቃዊ ብልጽግና፣ ከም ጽቡቕ መንበሪ ገዛ፣ ዙረት፣ ጉዕዞ፣ ሓደስትን ዘመናውን ነገራት፣ ገንዘባዊ ሃብቲ፣ ደቅኻ ብጽቡቕ ምዕባይ ዝኣምሰሉ የጠቓልል። ዓወት ማለት ኣድናቖት ምርካብ፣ መራሒ ምዃን፣ ኣብ ማሕበራዊ ህይወትን ውልቃዊ ዕዮኻን ተቐባልነት ምርካብን እዩ። ዓወት ማለት ናጽነት ካብ ጭንቀት፣ ናጽነት ካብ ፍርሒ፣ ናጽነት ካብ ራዕዲ፣ ናጽነት ካብ ውድቀት እዩ። ዓወት ማለት ርእሰ ኣድናቖት፣ ቀጻልነት ዘለዎ ሓጎስን ዕጋበትን ካብ ህይወት ምርካብን ነቶም ካባኻ ሓገዝ ዝደልዩ ክትሕግዝ ምኽኣልን እዩ። ዓወት ማለት ጸብለል ምባል ማለት እዩ። ዓወት ናይ ህይወት ዕላማ እዩ። ዝኾነ ሰብ ክዕወት ይደሊ እዩ። ነፍሲ ወከፍ ሰብ ካብቲ ህይወት እትህቦ ነገራት እቲ ዝበለጸ ክጭብጥ እዩ ዝብህግ። ብዙሓት ሰባት ጎቦ ክንቀሳቐሱ ከም ዝኽእሉ ኣይኣምኑን እዮም። ከም ውጽኢቱ ኸኣ ጎቦ ኣይንቀሳቐሱን። ኣብ ገለ ኣጋጣሚ ገለ ሰባት ከምዚ ክብሉ ሰሚዕካ ትኸውን። ስቕ ኢልካ ብዘረባ ንሓደ እምባ ጎቦ ተንቀሳቐስ ምባል ጥራይ ክተንቀሳቕሶ ምፍታን ዘይከውን ነገር እዩ። ከምዚ ዝብሉ ሰባት ምስቲ ምምናይ ናይ ትምኒት ዘሎ ኣተሓሳስባ ስለ ዝሓናፍጽዎ እዩ። ሓቂ ኢኻ፣ ብምምናይ ጥራይ ልዑል ናብራ ክህልወካ ማለት ኣይኮነን። ዓቢ መንበሪ ህንጻ፣ ዓቢ ኣታዊ ተመኒኻ ጥራይ ዝርከብ ኣይኮነን። ተመኒኻ መራሒ ክትከውን ኣይትኽእልን። ብምእማን ግና ጎቦ ክተንቀሳቕስ ትኽእል። ከም እትዕወት ብምእማን ጥራይ ዓወት ክተምጽእ እትኽእል። ኣብ ሓይሊ እምነት ዝኾነ ሽሑር ስለ ዝሃለወ ኣይኮነን፣ እንታይ ደኣ እምነት በዚ ዝስዕብ መንገዲ ስለ ዝሰርሕ ጥራይ እዩ። ኣነ እወታዊ፣ ኣነ እኽእል እየ ዝብል ኣረኣእያ ነቲ ሓይሊ፣ ክእለትን ዓቕምን ንመተግበሪ ስለ ዝብገስ እዩ። እንድሕር ክገብሮ እኽእል እየ ኢልካ ኣሚንካ፣ እቲ ኣገባብ ኣተገባብራ ይምዕብል። መዓልታዊ ብዙሓት መንእሰያት ኣብ ሓድሽ ስራሕ ክሰርሑ ይጅምሩ። ኩሎም ከኣ ሓደ መዓልቲ ኣብ ላዕሊ ደረጃ ክበጽሕ ኢለ ኢሎም ይኣምኑ። እንተኾነ ግን መብዛሕትኦም ኣብቲ ላዕለዋይ ደረጃ ስራሕ ክበጽሑ እምነት የብሎምን። ስለዚ ኸኣ ኣብ ላዕለዋይ ደረጃ ኣይበጽሑን። እንታይ ደኣ? እንተ ደኣ ኣብ ላዕለዋይ ደረጃ ክበጽሕ ኣይክእልን እዩ ኢልካ ኣሚንካ፣ ነቲ ናብ ላዕሊ ዘብጽሕ መሳልል ክትረኽቦ ኣይትኽእልን ኢኻ። ስለዚ ኸኣ ኣብ ዘለኻዮ ደረጃ ደው ትብል። ሒደት ካብ መንእሰያት ግና ከም ዝዕወቱ ኣረጋጊጾም ይኣምኑ። ስርሖም ናብ ላዕለዋይ ደረጃ ክበጽሕ መንፈስ የተግብሩ። ብጽኑዕ እምነት ከኣ ኣብ ዝለዓለ ደረጃ ይበጽሑ። ከም ዝዕወቱ ብምእማን ዘይከኣል የለን ብምባል ነቶም ጠባያት ናይ ልዕሊኦም ዘለዉ ሰባት ይዕዘቡን የጽንዑን። ዕዉታት ሰባት ከመይ ገይሮም ንሽግራት ከም ዝገጥምዎምን ውሳኔ ከም ዝወስዱን ይመሃሩ። ኣመለኻኽታ ናይ ዕዉታት ሰባት ይስዕቡ። ከመይ ገይረ እተግብሮ ዝብል ሓሳብ ኩሉ ግዜ ኣብ ክገብሮ እኽእል እየ ኢሉ ዝኣምን ሰብ ይመጽእ። እምነት፣ ጽኑዕ እምነት ንኣእምሮ መንገድታትን ሜላታትን ኣተገባብራ ንኽሓስብ የበግሶ። ከምኡ እውን ከም እትዕወት ምእማን ካልኦት ሰባት ኣባኻ እምነት ከም ዘሕድሩ ይገብር። ዝበዝሑ ሰባት ግን ርእሰ ማል ናይ እምነት የብሎምን። እቶም ዝኣምኑ እምባ ከነቓንቑ ይኽእሉ፣ እቶም ዘይኣምኑ ኸኣ ኣይክእሉን። እምነት ናይ ክገብር ዝብል ሓይሊ የበግስ። ብርግጽ ኣብዚ ስልጡን እዋን እምነት ካብ ምንቅስቓስ ጎቦ ዝልዕል ምትሃት ክገብር ይኽእል እዩ። እቲ ቀንዲ ባእታ ሰባት ንህዋ ክበጽሕን ክድህስስን ዝገብር እምነት እዩ። ጠፈርተኛታት ናብ ህዋ ዘብጽሕ ጽኑዕ ዘየወላውል እምነት እንተዘይህልዎም፣ ተመራመርቲ ተበግሶ፣ ድሌት፣ ትብዓት ኣይምሃለዎምን። ሕማም ኤድስ ክፍወስ ከም ዝኽእል እንተ ደኣ ተኣሚኑሉ፣ ፈውሲ ኤድስ ክርከብ ይከኣል። መድሃኒት ክርከቦ ኣይክእልን እዩ እንተተባሂሉ ግና፣ መድሃኒቱ ንዘለኣለም ኣይርከቦን። ሓይሊ እምነት ናይ ትግባረ ሓይሊ የበግስ። እዞም ኩሎም ብሉጻት መጻሕፍቲ፣ ስነ ጥበባዊ ስራሓት፣ ስነ ፍልጠታዊ ምህዞታት ሓይሎም ካብ እምነት እዩ። ከም እትዕወት ምእማን እምነ ኩርናዕ ናይ ኩሎም ዕዉታት ወፍርታት ፖለቲካውያን ጉጅለታት እዩ። እምነት ኣብ ዓወት እቲ ቀንዲ መሰረታዊ ኣቋሚ ባእታ ናይ ዕዉታት ሰባት እዩ። እመን፣ ብርግጽ እመን ክትዕወት ኢኻ። ነቲ ምኩር ኣርኣያ ዝኾነ ሰብ ምኽባር ጽቡቕ እዩ። ካብኡ ትመሃር፣ ተዓዘቦ፣ ኣጽንዓዮ ግን ኣይተምልኮ። ከም እትበልጾን እትሓልፎን እመን። እቶም ንገዛእ ነብሶም ኣብ ካልኣይ ደረጃ ዝግምትዋ፣ ውጽኢት ስርሖም ከኣ ካልኣይ ደረጃ እዩ። ነቲ ኣብ ተራ ናብራ ዘሎ ሰብ ኣጽንዓዮ፣ ንሱ ብቑዕ ዘይምዃኑ እዩ ዝኣምን፣ ብቑዕ ነገር ከኣ ኣይረክብን። ዓበይቲ ነገራት ኣይገብርን፣ ዓበይቲ ነገራት ከኣ ኣይረክብን። ዓወት ከም ዘይረክብ ኮይኑ ስለ ዝኣምን፣ ኩሉ ዝገብሮ ነገራት ከም ዘይረብሕ ኮይኑ ይስምዖ። በዚ እምነት እዚ ምስ ዝጓዓዝ ውጽኢቱ ኣብ ኣገባብ ኣዘራርብኡ ስርሑ ይገሃድ። ነታ ኣብ ውሽጡ እትርከብ ውጽኢት ስርሑ እትቆጻጸር መሳርያ ንቕድሚት እንተዘይኣመዓራርይዋ፣ ኣብ ገዛእ ርእሱ ዘለዎ ኣረኣእያ እናደቐቐን እናጠፍአን እናነኣሰን ይኸይድ። ሕጂ ኸኣ ነቲ ኣብ ቅድሚት ዝግስግስ ሰብ ንርኣዮ። ንሱ ንነብሱ ኣዝዩ ቁም ነገረኛ ገይሩ እዩ ዝሓስባ። ብዙሕ ቁም ነገር ከኣ ይረክብ። ዓበይቲ ነገራት ከም ዝገብር ይኣምን፣ ይፍጽሞም ከኣ። ኩሉ ነገራት ዝገብሮ፣ ኣገባብ ኣቀራርብኡ ምስ ሰባት፣ ጠባዩ፣ ሓሳባቱ፣ ራእዩ፣ ዘረብኡ፣ እዚ ክኢላ እዩ፣ እዚ ኣገዳሲ ሰብ እዩ ዘብል እዩ። ዝኾነ ሰብ ውጽኢት ውሽጣዊ ኣተሓሳስብኡ እዩ። ዓቢ ነገር እመን። ነገራትካ ንቕድሚት ኣቕንዓዮም። ንናይ ዓወት ዕላማታትካ ብቕንዕናን እሙን እምነትን ኣወንጭፎም። ዕቤትካ ንኽዓቢ እምነትካ ኣዕቢ። ኣእምሮኻ ናይ ሓሳባት ፋብሪካ እዩ። ዕሙር ኣብ ስራሕ እተጸምደ ፋብሪካ እዩ። ኣብ ሓደ መዓልቲ መቑጸሪ ዘይብሎም ሓሳባት ዘፍሪ ፋብሪካ። እቲ ናይ ሓሳባት ፋብሪካ ብኽልተ ኣካየድቲ ስራሕ እዩ ዝካየድ። ንሳቶም ከኣ ኣቶ ሓቦን ኣቶ ፍሽለትን ይበሃሉ። ኣቶ ሓቦ ኣካየዲ ፍርያት እወታዊ ሓሳባት እዩ። ንሱ ኸኣ ትኽእሎ ኢኻ፣ ብቑዕ ኢኻ፣ ትኸውን ኢኻ ዝብል ሓሳባት ኣብ ምምንጫው ዝሰልጠነ እዩ። እቲ ሓደ ኣካየዲ ስራሕ ኣቶ ፍሽለት ኣሉታዊ ሓሳባት ኣብ ምፍራይ ዝነጣጠፍ፣ ንሱ ኣይትኽእሎን ኢኻ፣ ድኹም ኢኻ፣ ብቑዕ ኣይኮንካን ንዝብሉ ሓሳባት ኣብ ምምንጫው ዝሰልጠነ እዩ። ክልቲኦም ኣቶ ሓቦን ኣቶ ፍሽለትን ብማዕረ ተጊሆም ዝነጥፉ እዮም። ንምልክት ብቕጽበት ክምልሱ ይብገሱ። እቲ ምልክት እወታዊ ምስ ዝኸውን ኣቶ ሓቦ ብድድ ብምባል ንስራሕ ይዳሎ። ብኣንጻሩ ኣቶ ፍሽለት ምልክት ኣሉታዊ ምስ ዝርኢ ወይ ምስ ዝሰምዕ ብድድ ኢሉ ንቕድሚት ይመጽእ። እዞም ክልተ ኣካየድቲ ስራሕ ኣባኻ ብኸመይ ከም ዝሰርሑ ንምግንዛብ ነዞም ዝስዕቡ ኣብነታት ፈትን። ሎም መዓልቲ ቅጭ ዘምጽእ መዓልቲ እዩ ኢልካ ንነብስኻ ንገራ። ነዚ ሓበሬታ ኣቶ ፍሽለት ቀልጢፉ ብምምጻእ የራጉዶ። ልክዕ ከም ዘለኻ ጭብጥታት የቕርበልካ። ኣመና ሕማቕ ኩነታት ኣየር ኣሎ። ሎሚ ብዙሕ ስራሕ ኣይክህሉን እዩ፣ ብዙሕ ዕዳጋ የለን። ካልኦት ሰባት ከሕልፉኻ እዮም፣ ክትሓምም ትኽእል ኢኻ፣ ሰበይትኻ ሕማቕ ኣላ ኢሉ የጓሳጉስ። ሕማቕ መዓልቲ ቀጨውጨው ኢልካ ከም ትውዕል ከኣ ይገብር። ሎሚ መዓልቲ ጽቡቕ መዓልቲ እዩ ምስ እትብል ኣቶ ዓወት ንቕድሚት ብምምጻእ ይነጥፍ። ንሱ ኣዝዩ ደስ ዘብል መዓልቲ፣ ዘሐጉስ ኩነታት ኣየር፣ ኣብ ስራሕካ ከም ትዕወት እመን ብምባል የበግሰካ። ጽቡቕ መዓልቲ ኸኣ ትውዕል። እቲ ዝበዝሐ ግደ ስራሕ ዝሃብካዮ ኣካየዲ ስራሕ እናደልደለን እናዓብለለን ይኸይድ። ንኣቶ ፍሽለት ዝበዝሐ ተራ ምስ እትህቦ ንናይ ኣእምሮኻ ስራሕ ብዓብላልነት ይቋጻጸሮ እሞ ናብ ውድቀት ተምርሕ። እቲ ዝበለጸ ነገር ንኣቶ ፍሽለት ካብ ስሩሕ ምድስካል እዩ። ኣየድልየካን እዩ፣ ዓቕሚ ከም ዘይብልካ፣ ክተግብሮ ከም ዘይትኽእል፣ ክትወድቕ ኢኻ፣ ክትሰዓር ኢኻ ዝብል ኣየድልየካን እዩ። ናብ ክትበጽሖ ዝደለኻ ደረጃ ስለ ዘይሰጉመካ ጠርዞ። ምሉእ ብምሉእ ንኣቶ ሓቦ ኣስርሓዮ። ዝኾነ ሓሳባት ኣብ ኣእምሮኻ ምስ ዝመጽእ ኣቶ ሓቦ ብንጥፈት ከካይደልካ እዩ፣ መንገዲ ዓወት እውን ክሕብረካ እዩ። ሓደስቲ ፋብሪካታት፣ ናይ ስነ ምርምር ትካላት፣ ዕዳጋታትን እናማዕበሉ ናይ ስራሕ ዕድል ይፈጥሩ ኣለዉ። እዚ ጽቡቕ ወረ እዩ። እዚ ንናብራ ኣዝዩ ምቹእ እዩ። ኮይኑ ግን ኩለን ካልኦት ኣብ ምጽላው ዝለዓለ ክእለት ዘለዎ ስራሕ ዘካይደለን ከም መራሒ ኮይኑ ከገልግል ዓቕሚ ዘለዎ መንእሰይን ዝደልያ። ሓደ ካብኣቶም ከኣ ንስኻ ኢኻ። ኣብዚ ናይ ስልጣን እዋን ብዙሓት ሰባት ኣብ ጭንቀት፣ ፍርሒ፣ ኣብ ህይወት ሓንቲ ዘይተረቢሓ ዝብል ሓሸውየ፣ ዝደለይዎ ክገብሩ ዘይክእሉ፣ ተስፋ ምቑራጽን ክጽመዱ እዮም። ውጽኢቱ ኸኣ ጓህን ውድቀትን እዩ። እቶም ኣጋጣሚታት ናብ ረብሖም ዝቕይርዎ ግና እቶም ለባማት ምስጢር ዓወት ክመሃሩ ዝህቅኑ ሰባት እዮም። እቲ ናይ መጀመርታ ደረጃ ዓወት፣ እቲ ቀንዲ ደረጃ፣ ደረጃ ቁጽሪ 1፣ ኣብ ገዛእ ርእስኻ ብምእማን ከም እትዕወት ምእማን ስለ ዝኾነ። ሓይሊ እምነትካ ዘበርትዑ ሰለስተ መምርሒታት። ውድቀት ከይሓሰብካ ዓወት ጥራይ ሕሰብ። ንርእስኻ ልዕሊ ንስኻ እትግምታ ምዃን ኣዘኻኽራ። ዓቢኻ እመን። ውድቀት ከይሓሰብካ ዓወት ጥራይ ሕሰብ። ኣብ ገዛኻ፣ ስራሕካ፣ ናይ ዓወት ሓሳባት ኣብ ክንዲ ናይ ውድቀት ሓሳብ ተክኣዮ። ሕማቕ ኣጋጣሚ ምስ ዘጋጥመካ ክዕወት እየ፣ ኣይከስርን እየ ኢልካ ሕሰብ። ውድድር ምስ ዘጋጥመካ ምስቲ ዝበለጸ ክዳረግ እኽእል እየ፣ ኣነ ተራ ሰብ ኣይኮንኩን በል። ዝኾነ ዕድል ከጋጥመካ ከሎ ክገብሮ እኽእል እየ በል፣ ኣይክእሎን እየ ኣይትበል። ንኣተሓሳስባኻ ክዕወት እየ ዝብል ኣበሃህላ የዓብልሎ። ሓሳባት ዓወት ምሕሳብ ንኣእምሮኻ ናይ ዓወት ውጥናት ከም ዘማዕብል ይገብሮ። ሓሳባት ውድቀት ምሕሳብ ከኣ ኣእምሮኻ ፍሽለት ከም ዝሓስብ ይገብሮ። ንርእስኻ ልዕሊ ንስኻ እትግምታ ምዃና ኣዘኻኽራ። ዕዉታት ሰባት ፍሉያት ሰባት ኣይኮኑን። ዓወት ብሉጽ ፍልጠት ዝሓትት ኣይኮነን። ዝኾነ ናይ ዓወት ሽሑር የለን። ዓወት ኣብ ዕድል ዝምርኮስ ኣይኮነን። ዕዉታት ሰባት ልክዕ ከም ካልኦት ሰባት ፍጡራት ኮይኖም ኣብ ገዛእ ርእሶም እምነት ዘማዕብሉ እዮም። ፈጺምካ ርእስኻ ኣትሒትካ ኣይትርአ። ኣዕቢኻ እመን። ብዝሒ ዓወትካ ብዕቤት እምነትካ እዩ ዝውሰን። ሒደት ዕላማታት ምስ እትሓስብ ሒደት ዓወት ከኣ ትረክብ። ዓቢ ዕላማ ሓዝ፣ ዓቢ ዓወት ክትዕወት። ኩሉ ግዜ ነዚ ዘክር፣ ዓበይቲ ሓሳባት፣ ዓበይቲ ዕላማታትን ካብ ንኣሽቱ ሓሳባትን ዕላማታትን ንምትግባሮም ይቐሉ። እዚ ኣብ ላዕሊ ዝተጠቕሰ ኣበሃህላ ሓቂ እሞ ንበረሉ። ሰባት ኣብ ላዕለዋይ ደረጃ መሪሕነት፣ ንግዲ፣ ምህንድስና፣ ሃይማኖታዊ ስራሕ፣ ስነ ጽሑፍን ካልእን ዝበጽሑ ውልቃዊ ርእሰ ምዕባለ ዕቤትን ብቐጻሊ ስለ ዝኣምኑ እዮም። ነዞም ሰለስተ ነገራት ተለማመዶም፣ ንሳቶም ከኣ እንታይ ትገብር፣ ኣገባብ ኣተገባብራ፣ ምርምርን እዮም። እቲ እንታይ ትገብር ኣብ ውልቃዊ ልምምድካ ናብ ዓወት ካብ ዕዉታት ሰባት ዘሎ ሜላታት ዝሃንጽ እዩ። ከመይ ገይሮም ርእሶም ይመርሑ፣ ብኸመይ ጸገማት ይብድሁ፣ ብኸመይ ካብ ካልኦት ክብሪ ይረኽቡ፣ ካብ ካልእ ሰብ ብኸመይ ፍሉያት ይመስሉ፣ ከመይ ገይሮም ይሓስቡ ወዘተ ዝብሉ እዮም። እቲ ብኸመይ መደባትካ ይዓብዩን ይምዕብሉን ጽኑዕ መምርሒ ናይ ትግባረ እዩ። እዚኦም ንስራሕ ይመርሑ፣ ፈትኖም፣ ሽዑ ርእስኻ ገምግም። ምንጪ ጽሑፍ፣ ምንጪ ዓበይቲ ሓሳባት መጽሓፍ።